ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 10 ሕዳር ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሃገራዊ ማሕበር ሕሙማት መንሽሮ ኤርትራ መስራቲ ጉባኤኡ ኣቃኒዑ። ንምዕባለ ንጥፈታት ስፖርት ቅድድም ኣግማል ኤርትራ ዝሕግዝ ዓውዲ ዘተ ኣብ ኣስመራ ተኻይዱ። ኣብ ንኡስ ዞባታት ሞልቁን ሻምብቆን ኣብ ምምዕባል ንጥፈታት ወሃብቲ ኣገልግሎት ትካላት ቱሪዝም ተዘትዩ። ኣብ ዜናታት ወጻኢ፣ ቻይናን ኢንዶኔዥያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ሓቢረን። ኣብ ካሜሮን ሓደጋ ምህማም መሬትን ዕልቕልቕን ሰብኣውን ንዋታውን ክሳራታት ኣውሪዱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሌዌቶቢ ኣብ ውሽጢ ሰሙን ሳልሳይ ግዜኡ ነቲጉ። ዝርዝር ዜና። ሃገራዊ ማሕበር ሕሙማት መንሽሮ ኤርትራ ንሕማም መንሽሮ ብፍሽኽታን ጽንዓትን ብሓባር ንቃለሶ ብዝብል ቴማ መስራቲ ጉባኤኡ ብ9 ሕዳር ኣብ ከተማ ኣስመራ ኣቃኒዑ። ኣብቲ ሚኒስተር ጥዕና ኣምና ኑር ሑሴንን ሚኒስተር ዕዮን ማሕበራዊ ድሕነትን ወይዘሮ ሉል ገብረኣብን ዝርከብዎም ሰብ መዚ፣ ከምኡ እውን ዕድመ ዝተገበረሎም ዝተሳትፎ ጉባኤ፣ ኣባል ኣሰናዳኢት ሽማግለ ሮማን ገብረየሱስ ኣብ ዘስምዓቶ ቃል፣ መስረቲ ናይዚ ማሕበር ምስቲ ሕማም ዝነብሩ ዜጋታት ከም ዝኾኑ ብምጥቃስ፣ እቲ ዕላማ ነቲ ሕማም ንምክልኻልን ክፈጥሮ ንዝኽእል ብድሆታት ንምፍውኻስን፣ ከምኡ እውን ኣብ ሕብረተሰብ ቅኑዕ ርድኢት ንምፍጣር ዝዓለመ ከም ዝኾነ ገሊጻ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ኣብ 2022 ዝወጹ ኣሃዛት ከም ዝሕብርዎ፣ ኣብ ዓለም 20 ሚልዮን ሓደስቲ ሕሙማት መንሽሮ ከም ዝነብሩ፣ ኣብ 2050 ድማ እቲ ቁጽሪ ናብ 35 ሚልዮን ክብ ክብል ከም ዝኽእል ብምጥቃስ፣ ኣብ ሃገርና እውን ሓደ ካብ ኣሰከፍቲ ሕማማት እናኾነ ይመጽእ ስለ ዘሎ፣ ኣብ ቀጽሪ ሃገራዊ መወከሲ ሆስፒታል ኦሮታ ክንክን ሕሙማት መንሽሮ ዝካየደሉ ማእከል ይህነጽ ከም ዘሎን ክኢላታት ሰልጢኖም ከም ዘለዉን ገሊጹ። ጉባኤኛታት ኣብ ንድፊ ቅዋም ማሕበር ድሕሪ ዘካየዶ ዘተ ን3 ዓመታት እተገልግሎም ኣካያዲት ኣካል መሪጾም። ኣብ መወዳእታ ምስ መንሽሮ ንዝነብሩ ዜጋታት ነጻ ኣገልግሎት ጥዕና ዝወሃበሉ መገዲ ክናደ፣ ኣብ ሕብረተሰብ ጎስጓስ ብምክያድ ሕሙማት ኣብ ማሕበር ንምጥርናፍ ብዕቱብ ክስራሕ፣ ዜጋታት ካብ ዘየድሊ ወጻኢታት ንምድሓን ኣብ ውሽጢ ሃገር ኣብ ዝድኮን ዘሎ ማእከል ክንክን ሕሙማት መንሽሮ ክትትል ክገብሩ ዝብልን ካልእ ለበዋታት ኣሕሊፎም። ናብ ካልእ ዜና ምስ ንሰግር፣ ብሃገራዊ ፌደሬሽን ስፖርት ቅድድም ኣግማል ኤርትራ ዝተወደበ ንትንሳኤን ምዕባለን ናይቲ ስፖርት ዝሕግዝ ዓውዲ ዘተ ብ8 ሕዳር ኣብ ኣስመራ ተኻይዱ። ኮሚሽነር ባህልን ስፖርትን ኣምባሳደር ዘመነ ተኽለኣብ ዘስምዖ ቃል፣ መለለይ ሃገራዊ ባህልናን ያታናን ዝኾነ ቅድድም ኣግማል ኣካል ሃገራዊ ስፖርታዊ ንጥፈታት ምግባሩ ውሱን ጻዕርታት ክካየድ ምጽንሑ ብምጥቃስ፣ ንዘሎና ጸጋታት ኣብ ግምት ብምእታው ኣብቲ ዓውዲ ስፖርት ክመጽእ ትጽቢት ዝግበረሉ ምዕባለ ክውን ንምግባር ኣበርክቶ ተራን ኣፍልጦን ተሳተፍቲ ክዓዝዝ ኣዘኻኺሩ። ፕረዚደንት ሃገራዊ ፌደሬሽን ቅድድም ኣግማል ኤርትራ ኣቶ ሳልሕ ኣቡበከር ብግዲኡ፣ እቲ ዓውዲ ዘተ መቐጸልታ ናይቲ በቲ ሃገራዊ ፌደሬሽን ክካየድ ዝጸንሐ ስርሓት ምዃኑ ብምሕባር፣ እቲ ኣጋጣሚ ነቲ ኣብ ባይታ ዘሎ ንጥፈታትን ብድሆታትን ከምኡ እውን እቲ ስፖርት ብደረጃ ከባቢናን ዓለምን በጺሕዎ ዘሎ ደረጃን ምዕባለን ብደቂቕ ብምግምጋም ስትራቴጂያዊ ውጥን ንምስኣል ሓጋዚ ከም ዝኾነ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ውሱን ጽምብላ ጥራይ ተሓጺሩ ዘሎ ንጥፈታት ቅድድም ኣግማል ክሰፍሕ፣ ኣብ ዞባታት ዘሎ ጸጋታትን ዓቕምን ብዕቱብ ክስርሓሉ፣ እቲ ዓውዲ ካብ ያታዊ ንጥፈት ናብ ዘመናዊ ስፖርት ክዓብን ክምዕብልን ውድድር ዝምርሓሉ ሕጋጋታትን መምርሕን ክዳሎ፣ ብቑዕ መወዳደሪ ትሕተ ቅርጺ ክዋደድ፣ ከምኡ እውን ኣፍልጦን ንቕሓትን ማሕበረ ስፖርት ዝያዳ ንምስራጽ ሰፊሕ ናይ ጎስጓስ ስርሓት ክካየድ ዝብል ሓሳባትን ለበዋታትን ኣቕሪቦም። ኣብ መወዳእታ ኣምባሳደር ዘመደ፣ እቲ ዓውዲ ዘተ ንመጻኢ ስፖርታዊ ምዕባለ እቲ ዓውዲ ሓጋዚ ተራ ከም ዝጻወት ብምጥቃስ፣ ተበጋጊሱ ዘሎ ሰፊሕን ዓሚቑን ናይ መጽናዕትን ዳህሳስን ስርሓት ክድፍኣሉ ኣዘኻኺሩ። ብምትሕብባር ሃገራዊ ላቦራቶሪ ጥዕና እንስሳን ቡቕልን ሃገራዊ ወኪል ኣቶማዊ ጸዓትን ብዛዕባ ስነ ሕማምን ምዕቡል ኣቀራርባ ጸብጻባትን ዝተወደበ ሃገራዊ ስልጠና ካብ 4 ክሳብ 8 ሕዳር ኣብ ኣስመራ ተቓኒዑ። ኣብቲ ብክልሰ ሓሳብን ግብርን ዝተሰነየ ስልጠና ብዛዕባ ኣገዳስነት ምክያድ መጽናዕቲ ለበዳዊ ሕማማት፣ ኣገባብ ምቁጽጻር ለበዳዊ ሕማማት፣ ምእካብ ሓበሬታን ምዕቡል ኣገባብ ኣቀራርባ ጸብጻባትን ከምኡ እውን ንለበዳዊ ሕማማት ብኸመይ ኣለሊኻ ከም እትከላኸሎም ዝብሉን ካልኦትን ዛዕባታት ተዘትዩሎም። ኣብ ሚኒስትሪ ሕርሻ ዳይሬክተር ሃገራዊ ላቦራቶሪ ጥዕና እንስሳ ቡቕልን ዶክተር ኤፍሬም ገብረ መስቀል፣ ለበዳዊ ሕማማት እንስሳታት ቅድሚ ምኽሳቶም ብሰብ ሞያ ክግበር ብዛዕባ ዝግብኦ ቅድመ ጥንቃቐን ክኽተልዎ ዝግባእ ኣገባባትን ዝምልከት ሓበሬታ ከም እተዋህበ ገሊጾም። ኣማኻሪ ሚኒስተር ሕርሻን ኣቦ ወንበር ቦርድ ሃገራዊ ላቦራቶሪ ጥዕና እንስሳን ቡቕልን ኣቶ ኣማኑኤል ነጋሲ ብወገኑ፣ ብመልክዕ ለበዳ ዝኽሰቱ ሕማማት ብኣጋ ተቖጻጺርካ ምርምራትን ጸብጻባትን ምክያድ ንምቁጽጻሮም ሓጋዚ ከም ዝኾነ ብምጥቃስ፣ እቲ ስልጠና ኣብዚ መዳይ እዚ ኣበርክቶ ከም ዝህልዎ ሓቢሩ። ወኪል ኣህጉራዊ ትካል ኣቶማዊ ጸዓት ኣብ ኤርትራ ዶክተር ሚካኤል ገብረህይወት ብወገኑ፣ ሰልጠንቲ ብቕዓቶምን ክእለቶምን ክብ ብምባል ልዑል ኣበርክቶ ክገብሩ ትጽቢት ከም ዝግበረሎም ብምጥቃስ፣ እኹል ሓበሬታዊ ጸብጻብ ከየማላእካ ዝዕመም ስራሕ ውጽኢታዊ ከም ዘይኮነ ኣገንዚቦም። ነቲ ስልጠና ዘካየዱ ናይጄርያውያን ብወገኖም፣ እቲ ምስ ኤርትራውያን ሰብ ሞያ ዝተኻየደ ምልውዋጥ ሓሳባት ነቲ ስልጠና ከም ዘሀብተሞን ዕግበት ከም ዝፈጠረሎምን ብምጥቃስ፣ ንቐጻሊ ብዝለዓለ ከም ዝሰርሑሉ ገሊጾም። ኣብቲ ስልጠና ካብ ሚኒስትሪ ሕርሻ፣ ሚኒስትሪ ጥዕና፣ ሚኒስትሪ ሃብቲ ባሕርን ኮሌጅ ሕርሻ ሓመልማሎ ዝተዋጽኡ ክኢላታት ተሳቲፎም። ማሕበር ወሃብቲ ኣገልግሎት ትካላት ቱሪዝም ዞባ ጋሽ ባርካ ኣብ ንኡስ ዞባታት ሞልቁን ሻምብቆን ምስ ዝነጥፉ ኣባላት ማሕበር ኣብ ምምዕባል ዝወሃብ ኣገልግሎት ዘትዩ። ኣቦ ወንበር ማሕበር ኣብቲ ዞባ ኣቶ ፍረዝጊ ተስፋ ገርግሽ፣ ትካላት ወሃብቲ ኣገልግሎት ቱሪዝም ዓቕመን ብዘፍቀዶ ጽፉፍ ኣቕርቦትን ዝተማልአ ኣገልግሎትን ክገብራ፣ ከምኡ እውን ጸጋታት ከባቢኤን ከላልያ ከም ዝግባእ ብምጥቃስ፣ ምስ ክፍሊ ቱሪዝምን ጨንፈር ኣታዊ ውሽጢ ሃገርን ብምውሃድ መረዳእታ ወነንቲ ትካላት ንምዕባይ ይስራሕ ከም ዘሎ ገሊጹ። ኣብ ክፍሊ ቱሪዝም ዞባ ጋሽ ባርካ ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ስምረት ገብረመድህን ብወገኑ፣ ወሃብቲ ኣገልግሎት ትካላት ቱሪዝም ዝገብሮ ኣቕርቦትን ዝህቦ ኣገልግሎትን ብቐጥታን ብተዘዋዋርን ንጽላት ቱሪዝም ዝጸሉ ምዃኑ ተገንዚቦም፣ ምቹእ ናይ ኣገልግሎት ባይታ ንምፍጣር ኣበርቲዖም ክሰርሑ ኣተሓሳሲቦም። ኣብቲ ኣጋጣሚ ሓላፊ ኣታዊ ውሽጢ ሃገር ዞባ ጋሽ ባርካ ኣቶ ኣማኑኤል ጎይትኦም፣ ኣብ መስርሕ ምኽፋል ግብሪ ዘጋጥሙ ጸገማትን ብሰንኪ ድሩት ኣፍልጦ ዝስዕብ ተደራራቢ ዕዳን ኣመልኪቱ ዝርዝራዊ መብርሂ ሂቡ። ኣብ መወዳእታ ተሳተፍቲ ዝርግሐ ኣብያተ ጽሕፈት ኣታዊ ውሽጢ ሃገር ክሰፍሕን ቀረብ ሃገራዊ ፍርያት ኣቓልቦ ክግበረሉን ኣተሓሳሲቦም። መደበር ፖሊስ ንኡስ ዞባ ቅሮራ ኣፍልጦ ተምሃሮ ኣብ ሕጊ ብምብራኽ በደላትን ገበናትን ንምንካይ ዝዓለመ ኣስተምህሮ ንልዕሊ 350 ተምሃሮ ማእከላይን ካልኣይን ደረጃ እማሚመ ወዲቡ። ኣዛዚ እቲ መደበር ሰርጀንት ኢብራሂም ዑመር ኣብ ኣገዳስነት ሕግን ምክልኻል ገበንን ሰፊሕ መብርሂ ድሕሪ ምሃብ፣ ዘይናትካ ዘይምድላይ ካብ ቀንዲ መለለይ ሕብረተሰብ ኤርትራ ከም ዝኾነ ብምጥቃስ፣ ተምሃሮን መንእሰያትን ነዚ እናተወራረሰ ዝመጸ ጭዋ ባህሊ ዓቂቦም ብንቕሓት ክሰርሑሉ ጸዊዑ። ገበናትን በደላትን ንምግታእ፣ ምብራኽ ንቕሓትን ተሳትፎን ተምሃሮ ወሳኒ ከም ዝኾነ ዝሓበረ ሰርጀንት ኢብራሂም፣ ምክልኻል ጥሕሰት ሕጊ ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ኣብ ከባቢኦም ዘይንቡር ጸጥታዊ ኩነታት ምስ ዘጋጥም ተቐላጢፎም ንፖሊስ ክሕብሩ ዘኻኺሩ። ተሳተፍቲ ብወገኖም ኣብ ሕጊ ዘተኮረ ኣስተምህሮ ኣብ ዕለታዊ ንጥፈታቶም ሓጋዚ ብምዃኑ ብሰፊሑ ክድፋኣሉ ብምልባው፣ ገበናት ንምክልኻል ኣብ ዝካየድ ውሁድ ጻዕሪ ዝምድንኦም ምስ ፖሊስ ከም ዘሐይሉ ኣረጋጊጾም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናድኦ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ህዝባዊት ሪፓብሊክ ቻይናን ኢንዶኔዥያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ኣፍሊጠን። ፕረዚደንታት ክልቲኤን ሃገራት ብ9 ሕዳር ኣብ ከተማ ቤይጂን ኣብ ዘካየድዎ ዝርርብ፣ ግዳማዊ ምትእትታው ከም ዝቃወሙ ብምጥቃስ፣ ኣብ መንጎ ሃገራት ናይቲ ዞባ ዝፍጠር ዘይምቅዳው ብዘተ ክፍታሕ ከም ዝግባእ ኣረዲኦም። ጉዳይ ባሕሪ ደቡብ ቻይና ኣብቲ ማያዊ ኣካል እጀታ ከም ዘለዎን ብዝምጉታ ሃገራት ጥራይ ክዓርፍ ከም ዝግባእ ዝሓበሩ ክልቲኦም መራሕቲ፣ ካልኦት ሃገራት ኢደን ከየእትዋ ከም ዝቃወማ ነጺሮም። ቻይናን ኢንዶኔዥያን ኣብቲ ስትራቴጂካዊ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ንፖሊሲ ሓንቲ ቻይና ዘለዋ መርገጺ ዘነጸረት ኢንዶኔዥያ፣ ኣብ ደሴት ታይዋን ዝግበር ምትእትታው ከም ትቃወሞ ኣብቲ ኣጋጣሚ ኣፍሊጣ። እዚ ከምዚ ኢሉ እንከሎ፣ ቻይናን ኢንዶኔዥያን ኣብ ምምዕባል ቁጠባ፣ ንግዲ፣ ወፍሪ፣ ምዕቃብ ኣከባቢ፣ ዕደናን ካልእ ጽላታትን ብሓባር ንምስራሕ ዘኽእል ስምምዓት ከቲመን። ኣብ ካሜሩን ብርቱዕ ዝናብ ዘስዓቦ ሓደጋ ምህማም መሬትን ዕልቕልቕን ሰብኣዊ ንዋታውን ክሳራታት ኣውሪዱ። በቲ ተፈጥሮኣዊ ሓደጋ ዛጊድ 15 ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት ካሜሩን፣ ልዕሊ 50 ደሃዮም ጠፊኡ ስለ ዘሎ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ብምውራዱ ኣሽሓት ሰባት ከም ተመዛበሉ ተፈሊጡ። ምዕራባዊ ክፋል ሃገሩ ሕልፊ ካልእ ከባቢታት ከም ተሃስየ ዝጠቐሰ መንግስቲ ካሜሮን፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሉዌቶቢ ኣብ ውሽጢ ሓደ ሰሙን ሳልሳይ ግዜኡ ነቲጉ። ብሰንኪ እዚ ብ9 ሕዳር ዘጋጠመ ነትጒ ትሽዓተ ሰባት ክሞቱ ከለዉ፣ ንዋታዊ ዕንወት ከም ዝወረደን ልዕሊ 16,000 ነበርቲ ከም ተመዛበሉን ሰብ መዚ ኢንዶኔዥያ ሓቢሮም። እቲ እምባ ደጊሙ ክነቱግ ከም ዝኽእል ዝእምቱ ክኢላታት ስነ ምድሪ እታ ሃገር፣ ዝወርድ ዕንወት ክዛይድ ተኽእሎ ከም ዘሎ ሓቢሮም። እቲ እሳተ ጎመራዊ እምባ ብ3 ሕዳር ብምንታጉ 10 ሰባት ከም ዝሞቱ ዝዝከር እዩ። ኤውሮጳዊ ሕብረት ኣብ ልዕሊ እታው ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ተወሳኺ ቀረጽ ንምውሳን ዘውጽኦ መደብ ከም ትቃወሞ ስሎቫክያ ገሊጻ። ቀዳማይ ሚኒስትር ስሎቫክያ ሮበርት ፊኮ ሃገሩ ምስ ቻይና ዘለዋ ንግዳዊ ዝምድናታት ከም ተስፍሖ ብምጥቃስ፣ ኣብ መንጎ ቻይናን ኤውሮጳዊ ሕብረትን ዘሎ ንግዳዊ ፍልልያት ንምጽባብ ከም ትሰርሕ ኣረዲኡ። ኣቐዲሙ ኣብ ልዕሊ እተን ተሽከርከርቲ ናይ ኣስታት 37 ሚእታዊት ቀረጽ ዝወሰነ ኤውሮጳዊ ሕብረት፣ ነቲ ኣሃዝ ከዛይዶ ምዃኑ እዩ ዝሕብር ዘሎ። እቲ ስጉምቲ ንግዳዊ ዘይምቅዳው ካብ ምኽራር ሓሊፉ ዘምጽኦ ፋይዳ ከም ዘየለ ዝገለጸት ስሎቫክያ፣ ብዘተ ክፍታሕ ክትጽውዕ ጸኒሓ ኣላ። ካብ 31 ጥቅምቲ ክሳብ 5 ሕዳር ኣብ ህዝባዊት ሪፓብሊክ ቻይና ዑደት ዝፈጸመ ቀዳማይ ሚኒስተር ስሎቫክያ ሮበርት ፊኮ፣ ምስ ሰብ መዚ ቻይና ኣብ ዝተፈላለየ ጽላታት ዘተኮረ ስምምዓት ከም ዝፈረመ ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሃገራዊ ማሕበር ሕሙማት መንሽሮ ኤርትራ መስራቲ ጉባኤኡ ኣቃኒዑ። ንምዕባለ ንጥፈታት ስፖርት ቅድም ኣግማል ኤርትራ ዝሕግዝ ዓውዲ ዘተ ኣብ ኣስመራ ተኻይዱ። ኣብ ንኡስ ዞባታት ሞልኮን ሻምብቆን ኣብ ምምዕባል ንጥፈታት ወሃብቲ ኣገልግሎት ትካላት ቱሪዝም ተዘትዩ። ኣብ ዜናታት ወጻኢ፣ ቻይናን ኢንዶኔዥያን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ሓቢረን። ኣብ ካሜሮን ሓደጋ ምህማም መሬትን ዕልቕልቕን ሰብኣዊ ንዋታውን ክሳራታት ኣውሪዱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ሌዌቶቢ ኣብ ውሽጢ ሰሙን ሳልሳይ ግዜ ነቲጉ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ ስዒባ ክትቀርብ እያ። ብወገነይ ሰላም።